سلام كما يتوعلو كبرات تخطات الفونو إير تي في لومرو 10 قنبات فرق معلتن فرنسا دالو زينا مسنادو حيزنا لكم كريمنا لنا مكتالكم بابرز عدما ديب عبدي فيلم رس زينا سواء هي ابنات النت ناي زبادو بعدتها مغتال لاب شمونتن وزباتات بزيحا آمنو الزبا بارنتو ونهودا بيتات منسيات تخيدو أم محدرات كبابي حجيتن باتكالان وفراتات المعت يتسلاسلالو سعود عربن سوريان تعزيز زنحين بساتن داقم مخفات تسمامعين باكستان بسنك مقياد كدماي منيستر نبر عمران خان سفي حزبه وتغامتات النعبن تلاعيلو اب روسيا بمخنيات مبل 78 عمل زخري عاوت اب العلي سرعه نازي جرمن وتدرا مريد تخيدو زرزر زينام سواء هي ابناتنت ناي زوباتا سميناون دوباون كيح بحري عدة زازيما زحلف سنبت نزوبا دوب كم تركبت فلتيو اغوشت سلسة معتاد دما بشمونتن نوز زوباتات عدة فتيمالا وكالتيرينا في المنتكابون زراي برهانن زلاقو تحستو ملكة زبزاب تواهيدولو قرمسكال قرس جيرغا وربايو بشوعات قنبت أبقى حيث أبستخيد سنة سرعات كاب زوبا دوبا وقح بحري نزوبا دوبا بستركبت سواء هي ابنات النت أبكتمتاتن عدتاتن نوسان صباتات عد قيح إنسان عفن دحر استقبر الله دموق أكبابلا أبسرحة دحر محدار بشومنت قنبت أبنوسان صباتات صورنا ما عينن سجنيتن بزيحام أبناء نوسبا سنعفة بهزبن حيلتات مكل خال مستعجبت سواء هي ابنات النت أب تانك توتيحة نابتي أب وان ورار ويانه صنوع مكلا خلي عرض زنبرق جنبار زالان بسا دحري مقعزيا ناب نوسان زبطات صورنا ما عين سجنيت نامريحام سواء هي ابنات النت ناب نوزبات صورنا أب سجرتلو أما حضرنا الزوبا سنعفة أتو إدريس علي شكر نجزياو أما حضرنا الزوبا صورنا أتو نجاسي تسفاجر جس دحر مركبو أبزز حلفة تعدي دموق أكباب لا تغير اللام دحر زي بأبلات حيلتات مكل خالت سنيا أبتي سرعة ويانه أما فارق ورح مقابيت شحن شعات 299 نيرتران مورار بجنبار صورنا زخفتون بمعتات حيلتات مكل خال إيرتراز تحمششن كمون نعلم زسكحكح هلكيت سراويتنا صوارن ويان زقاطملو اجر مخل بزيحام ابتا قاطامي نتيك ب 10 مقابيت استخايده وعلو اجر مخل استرخ كولونيال تسفاصين صقه نتخونتاتن جግነት وارساين كالون ابلعلي ورارو ويان زورد زحفر سعرتن غليصو صوا هي ابناتنت ناينوس زبات صورنا غعز ازازيما غولاغول هازمو سنطيقه ناب نوسان زباتات مي عينن سجنيتن ابزم رحتلو ام حضرتن نايتن نوسان زباتات كقبابل لانكلو حزبن ابلات حيلتات مكل خالن بالسلفي اسنيما هي ابناتنت بتشعات قنبت نغو كاب كتما سجنيت تبغيسا ناب نوسان زباتات دقم حري دبارمان من دفراني امريحام ابزناي سالساي معلتي عدتا دفعات ابلبا بجنبار دقم حري ابز بصحتلو دموق اقبابلا خبرلان كلو ازازي از ماكلاي جنبار بريغادر جنرال تخله كفلاي كاب تاريخاو دفعات جنبار دقم حري جنبار اجر مخل جنبار عد بقيعون جنبار علي تنان استاكبه اماخو حمر زحزت كرصيت ابتا زواريت صوا اقميطو بدحر زي صوا هي ابناتنت بالعلوت حلفتي منغستن جنبارن كمون ازست سراويتن حيلتات مكل خالن صتان تعجبا دقم حرم ساعتوت حزبن تمهارون معرق اقبابلا بمغبار بتمساسل معرق نابن صبا دواربا افانيما
ጽዋእ ህያብ ናጽነት ብመስመር ደቀ ኣምሓረ ትህረኣምኒ ናብ ንኡስ ዞባ ድባርባ ኣብ ዘምርሐትሉ ህዝብን መንግስትን ኤርትራ ብእገደታት ሃገራት ምዕራብን ተጻዋእተቶምን ጅሆ ከይተታሕዙ ብውሽጣዊ ዓቕሚ ኣብ ዝሃነጽዎ ልዕሊ 30 ሚልዮን ሜትር ክቦ ናይ ምውህላል ዓቕሚ ዘለዎ ዴጋ ምስላም ብጃልባ ድሕሪ ምጉዓዝ ኣመሓዳሪ ንኡስ ዞባ ደቀ ኣምሓረ ኣቶ የማነ ኣበራ ንኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተክለ ሃይማኖት ኣረኪብዋ ጽዋእ ህያብ ናጽነት ኣብ ዑደታ ብማእከልቲ ኣብ 600 ሄክታር ዝካየድ ዘሎ ልምዓታዊ ንጥፈታትን ምርባሕ ናይ ጸባ ከብቲ ሓልሓለን ድሙቕ ኣቀባብላ እናተገብረላ ከተማታት ድባርባን መንደፈራን በጺሓ ጽዋእ ህያብ ናጽነት ካብ ንኡስ ዞባ ድባርባ ናብ ንኡስ ዞባ መንደፈራ ድሕሪ ምርከባ 225 ኪሎ ሜትር ዝሸፈነ ጉዕዞን 8 ንኡሳን ዞባታትን ዛዚማ ኣብ መንደፈራ ሓዲራ ናይ ረብዓይ መዓልቲ ጉዕዞ ጽዋእ ህያብ ናጽነት ናብ ንኡስ ዞባታት እምኒ ሓይሊ ዓዲ ኋላን ማይምነን ክኸውን እዩ ኣብ ንኡስ ዞባ ባረንቱ ምኽንያት ቅንያት መበል 32 ዓመት ናጽነት ተወዳዳርነትን ተምሃሮን መንእስያትን ምዕባይ ዝዓለመ ትምህርታዊ ባህላውን ፖለቲካውን ንጥፈታት ዘጠቓለለ ውዳቤታት መንእስያት ብ5-6 ጉንበት ኣብ ባረንቱ ተኻይዱ እቲ ቅያስ ስጡም መስርዕ ብዝብል ቴማ ዝተኻየደ ቅነ ውድድራት ሓፈሻዊ ፍልጠት ስነ ጽሑፍ መደረ ድግማ ደርፍን ካልእን ኣብ መንጎ ተምሃሮ ማእኸላይን ካልኣይን ደረጃታት ከምኡውን ሰራሕተኛታት መንግስቲ ዘጠቓለለ እዩ ነይሩ ኣብቲ መዛዘም ስነ ስርዓት ኣብ ወንበር ኮሚቴ ቅነ ውዳበ ሃማማት ንኡስ ዞባ ባረንቱ ኣቶ ዑስማን ኣቡበከር ኣብ ዘቕረቦ ጸብጻብ ነቲ መደብ ንምዕዋት ኣብ ርክቶ ንዝገበሩ ኣካላት ሞጊሱ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ ንኣገዳስነት ናይቲ ቅነን ድምቀቱን ጠቒሱ ኣብ መጻብ ትሕዝቶን ተሳታፍነትን ክዓዝዝ ተላብዩ ኣብ መወዳእታ ንዑታት ሽልማት ተዓዲሉ ነበርቲ ምሕዳራት ከባቢ ሕጺትን ባትካላን ንኡስ ዞባ ጊንዳዕ ውዳቤታቶም ብምሕያል ልምዓታዊ ፍራታት የሰላስሉ ኣለዉ መሰረት ሓበሬታ ወኪል ኤሪና ነበርቲ ምሕዳር ከባቢ ሕጺት ካብ ወርሒ ጥሪ 2023 ዘካየድዎ ዘለዉ ፍራታት ምፍዋስ ማይ ኩዑታት ምስራሕ ቀጽሪ ቤት ትምህርትን ቤት ጽሕፈት ምሕዳር ከባብን ከምኡ ምጽጋን ናይ ቅጥራንን ሓመድን ጽርግያታት የጠቓልል ነበርቲ ምሕዳር ከባብን ባትካላ ድማ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ብምትሕባር ብቐንዱ ምጽጋን መስመር መጓዓዝያ ዝተኮረ ንጥፈታት የሰላስሉ ኣለዉ ኣብ ማሕደርቲ ክልቲኡ ምሕደራት ከባቢ ኣብ ዝሃበዎ ርእይቶ እቲ ዝዕመም ዘሎ ፍራታት ዝጸንሖም ጸገማት ዘቃልል ምዃኑ ገሊጾም ትማልብ ዝተኻየደ ራብዓይ መድረኽ መበል 106 ጅሮ ዲ ኢታልያ ኣባል ክለብ ትሬክ ሴጋ ፍሬዶ ኤርትራዊ ኣማኒኤል ገብረእግዚኣብሔር ሻድሻይ ብምውፃእ ድሙቕ ዓወታ መስጊቦ ኣብዚ 175 ኪሎ ሜትር ዝሸፈነ መድረኽ ኣማኒኤል ካብ ተቐዳማይ ዝወፀ ፈረንሳዊ ፓሬት ብሓንቲ ደቕን 7 ካሊትን ድሕሪኡ ነዚ ዓወት ዝበቂዑ በዚ ውፅኢት እዚ ተሓጊዙ ድማ ኣማኒኤል ንኣንበሳ ዓቕብ ኣብ ዝግበር ዘሎ ውድድር ካልኣይ ተርታ ሒዙሎም ኣብ መበል 106 ጅሮ ዲ ኢታልያ ዝሳተፉ ዘለዉ ኤርትራውያን ናትናኤል ተስፋጽንን ሄኖክ ሙሉብርሃን ድማ ኣብ ረብዓይ መድረኽ ብቐደም ተኸተል መበል 88-89 ወፅኦም መበል 106 ጅሮ ዲ ኢታልያ ሎሚ 171 ኪሎ ሜትር ብዝሽፍን ሓምሻይ መድረኽ ክቕጽል እዩ ዝኽርኩም ተዓዘብቲ ዝቕጽል ዜና ውፃኢ ደጊምና ንምክታልኩም በኽሩ ንዕድም ዜና ውፃኢ سعود عربን ሶርያን ልዕሊ 10 ዓመታት ዓፂ ፀንሐ ኤምባሲታትን ዳግም ክኸፍታ ከም ተሰማምዓ ኣብ ዘውፅኦ መግለፂ ፍሊጠን ሚኒስትሪ ጉዳያት ወፃኢ ሶርያ መግለፂኡ ምድልዳል ዝምድናታት ሃገራት ዓረብ ንሓበራዊ ስጉምቲ ናይተን ሃገራት ወሳኒ ከም ዝኾነ ገሊጹሎም ሚኒስትሪ ጉዳያት ወፃኢ ስዑድያ ብወገኑ ዳግመ ምጅማር ዲፕሎማስያዊ ንጥፈታት ኣብ ምዕዛዝ ፀጥታን ርግኣትን ናይቲ ዞባ ልዑል ኣገዳስነት ከም ዘለዎ ሓቢሩ ክልቲአን ሃገራት ካብ 2012 ተዓፅዩ ፀንሐ ዲፕሎማስያዊ ማእከላትን ክኸፍታ ተሰማሚዐን ዘለዋ ማሕበር ሃገራት ዓረብ ኣብ 2011 ዘደስከሎ ኣባልነት ሶርያ ናብ ንቡር ንምምላስ ከም ዝወሰነ ብ7 ጉንበት ድሕሪ ምሕባር እዩ በዚ ድማ ፕሬዚደንት ባሻር አልአሳድ ዝመፅእ 19 ጉንበት ኣብ ስዑድያ ኣብ ዝካየድ ዓመታዊ ዋዕላ ማሕበር ሃገራት ዓረብ ክሳተፍ ትፅቢት ይግበር
ቀዳማይ ሚኒስትር ፓኪስታን ነበር ዕምራን ካን ትማሊ 9 ግንቦት ፖሊስ ኣብ ትሕቲ ቀይዲ ድሕሪ ምእታው ደገፍቱ ሰፊሕ ህዝባዊ ናዕቢ ከም ዝለዓሉ ማዕከና ዜና ቀልሒን እቲ ኣብ ከተማ ኢስላማባድ ዝበገሰ ህዝባዊ ናዕቢ ናብ ሰፊሕ ክፋልቲ ሃገር ብምልሓሙ ከቢድ ፖለቲካዊ ነውፂ ፈጢሩ ከም ዘሎ ተሓቢሩ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ሰብኣውን ንዋታውን ክሳራታት ከም ዝወረደ ድማ ተገሊጹ ቀዳማይ ሚኒስትር ፓኪስታን ነበር ዕምራን ካን ብብልሽውና ዝርከቦ ልዕሊ 100 ክስታት እዩ ቀሪቡሉ ዘሎ ተኾነ ግን ዕምራን ካን ተኽስታትን ካብ ስልጣን ንምውራዱ ዝተገብረ ሽርሕን ፖለቲካዊ ደፊኢት ከም ዘለዎ እዩ ዝገልጽ ዕምራን ካን ኩናት ዩክሬን ኣብ ለካቲት 2022 ኣብ ዝተወልዓሉ ኣብ ከተማ ሞስኮ ብምብጻሕ ምስ ፕረዚደንት ቭላድሚር ፑቲን ድሕሪ ዝገበሮ ርክብ መንግስቲ ኣሜሪካ ካብ ስልጣን ንምውራዱ ብቕሉዕ ይዋሳእ ከም ዘሎ መኽሳሱ ዝዝከር እዩ ፕረዚደንት ሩስያ ቭላድሚር ፑቲን ሩስያ ልኡላውነታ ንምርጋጽ ኣንጻር ሰፊሕ ምዕራባዊ ዓለም ኣብ ኩናት ተጸሚዳ ከም ዘላ ብምጥቃስ ቀንዲ ተሓተቲ ምውላዕ ኩናት ዩክሬን ኣሜሪካ ንሸረኽታነን ክብል ከሲሱ ፕረዚደንት ፑቲን ነዚ ገለጸት ማለት 9 ግንቦት ኣብ ዝተኻየደ ጽምብል መበል 78 ዓመት ዝኽሪ ዓወት ሶቪየት ሕብረት ኣብ ልዕሊ ስርዓት ናዚ ጀርመን ኣብ ዝስምዖ መደረ እዩ ምዕራባውያን ናይ ምግባትን ዕብለላን ስርዓት ንምትካል ጻዕርታት የካይዳ ከም ዘለዋ ዝወቐሰ ፕረዚደንት ፑቲን ዝወስድኦ ዘለዋ ስጉምታት መራሕተን ሳዕቢናት ስርዓት ናዚ ከም ዝርስዑ ዝምስክር ምዃኑ ሓቢሮም ኣብቲ ወታደራዊ ምርኢት ዝማዕረገ ዓመታዊ ጽምብል ልዕሊ 8,000 ወታደራት ልዕሊ 100 ዘመናዊ ኣጽዋር ዝርከቦ ምርኢት ኣህዱታት ከቢድ ብረትን ካልእ ዘመናዊ ኣጽዋርን ከም ተሳተፈ ማዕከናት ዜና ኣቃሊሐን መንግስቲ ቻይና ሓንቲ ዲፕሎማሰኛ ካናዳ ኣብ ዝሓፀረ እዋን ካብ ሃገሩ ክትወፅእ ኣዚዙ እታ መንግስቲ ቻይና ዘባረራ ካናዳዊት ዲፕሎማሰኛ ኣብ ከተማ ሻንጋይ ኣብ ዝርከብ ዲፕሎማስያዊ ማእከል ትነጥፍ ዝነበረት ምዃና ተሓቢሮም ኣፈኛ ሚኒስትሪ ጉዳያት ወፃኢ ቻይና ትማሊ 9 ግንቦት ኣብ ዝሃቦ ጋዜጣዊ መግለጺ መንግስቲ ካናዳ ኣብ ከተማ ቶሮንቶ ኣብ ልዕሊ ዝመደበሩ ዲፕሎማሰኛ ሃገሩ ንምብራር ንዝወሰዶ ስጉምቲ ብትሪ ኮኒንዎ ከም መልሰ ግብሪ ናይቲ መንግስቲ ካናዳ ዝወሰዶ ስጉምቲ ቻይና ነታ ካናዳዊት ዲፕሎማሰኛ ክሳብ 13 ግንቦት ጠቕሊላ ክትወፅእ ከም ዝኣዘዘ ኣፈኛ ሚኒስትሪ ጉዳያት ወፃኢ ቻይና ነጺሩ መንግስቲ ቻይና ተወሳኺ ስጉምቲ ክወስድ ከም ዝኽእሉን ኣሚቱሎ ቻይና ሃገራት ምዕራብ ኣብ ልዕሊ ኩባንያታታን ዜጋታታን ዘጽንዖ ኣገዳታት ብምኹናን ተመጣጣኒ ዝበለቶ መልሰ ግብሪ ክትበሉ ምጽንሓ ይፍለጥ ኣብ ሓያሎ ሃገራት ደቡባውን ደቡባዊ ምብራቕ ኤስያን ኣብ ልዕለታዊ መነባብሮ ዜጋታት ምስንኻል ዝፈጠረ ጸፍዒ ሙቐት ተኸሲቱ ከም ዘሎ ተቓሊሑ 8 ግንቦት ኣብ ሰፊሕ ከባቢታት ታይላንድ ካብ 40 ክሳብ 44 ዲግሪ ሴንቲግሬድ ሙቐት ከም ተመዝገበ ዝተቐሱ ጸብጻባት ሜትሮሎጂ ኣብ ከተማ ባንኮክ ዝተመዝገበ 41 ዲግሪ ሴንቲግሬድ ድሕሪ 1983 ዝለዓለ ምዃኑ ኣነጺሮም ኣብ ከተማ ዳካ ባንግላዴሽ እውን ድሕሪ 1960ታት ዝለዓለ መጠን ሙቐት ከም ተመዝገበ ተገሊጹ ተመሳሳሊ ኣብ ቪየትናም ብ6 ግንቦት መጠን ሙቐት 44.1 ዲግሪ ሴንቲግሬድ ምብጽሑ እዚ ድማ ኣብታ ሃገር ኣቐዲሙ ካብ ዝተመዝገበ ዝለዓለ ከም ዝኾነ ተሓቢሩ እቲ ልዑል ሙቐት ዝዓብለሉ ኩነታት ኣየር ንዕለታዊ ንጥፈታት ነበርቲ በኣሉታ ጸሊዎ ከም ዘሎ ዝተቐሱ ጸብጻባት ሳዕቢናት ሕማቕ ኩነታት ኣየር ንምክልኻል መንግስታት ስጉምታት ይወስዳ ከም ዘለዋ የረድኡ ነዚ ሰዓት ዝተዳለዉ ዜና መሰናዶ ምዛም ቀንዲ ነጥብታቱ ክደግመልኩም ጽዋእ ህያብ ናጽነት ናይ ዞባ ደቡብ ዑደታት ምቕጻል ኣብ 8 ንኡስ ዞባታት በጺሓ ኣብ ንኡስ ዞባ ባርንቱ ቅነ ውዳቤታት መንስያት ተኻይዱ ኣብ ምሕደራት ከባቢ ሕጺትን ባትካላን ወፈራታት ልምዓት ይሰላሰል ኣሎ سعود عربን ሶርያን ተዓጺጸን ኤምባሳተን ዳግም ንምኽፋት ተሰማሚዐን ኣብ ፓኪስታን ብሰንኪ ምቕያድ ቀዳማይ ሚኒስተር ነበር ዕምራን ካን ሰፊሕ ህዝባዊ ተቃውሞታትን ናዕብን ተለዓዒሉ
ኣብ ሩስያ ምክንያት መበል 78 ዓመት ዝኽሪ ዓወት ኣብ ልዕሊ ስርዓት ናዚ ጀርመን ወታደራዊ ምርኢት ተኻይዱ ባርከ ዝኸልኩም ተዓዘብቲ ነሰዓት ስዳሉ ዜናታት ውሽጡን ወፃን ኣብ ሰዛዚምሎ ስለምክታልኩም ነመስግን ብሩኽ መዓልቲ